ኤደን ካብ ሕጂ ኤስሮም ንሳሚ ገላህ ገብረ እንዳበለት በፍርሃት ጭንቀት ተወጥራ ከላ ናብት ክፍሊ ኤስሮም ተመሊሱ አቶሙ ስምዕና ኤደን ማንታ ሓክብል ከዘህል ይጽዕር ኣለኹ ነዚ ጉዳይ በሰላም ተክንፈታሕ ዋላስ በኃይል ምስበላ አታ ኤስሮም እንታይ ኢኺ ግበርትልን ዘለኻ አነ እኮ ንብረት ወይ አስቤዛ ይኮንኩን ዋጋ ዕዳጋ ጌርካ ክትወስደኒ ሰብ ብሰቡ ከዓ ክብርቲ ክንሰይ ዝተወፅኣኹ ንምንታይ ካስቂልካ ቆስለ ተሓኮ ከም ድሌትክ ነበር ዘይት ገድፈኒ ምስ በለቶ ናይ ምንታይ ቆስለ እዚ አነ ህይወት ክዘራልከ ዝብለክ ዘለኹ ድሓር ድማ ተራ ፍቅሪ ኣይኮነን ምሳኺ ሒዙም ዘሎ ስለዚ ሓንቲ ምርጫ ጥርሓ ዘላትኪ ብፍትወት ሓራይ በኃይል ሓራይ ምስ በላ እሞ አነ አያፍቅረካኒ ፍትወት ዝበሃል የብለይን መውዓለ ተጸዊገ ምሳኻ እንተ ነበርኩ እንተይ ፋይዳ ኣለዎ ጥራሕ ንስኺ ኣብ ጎነይ ሓልዩ እምበር ፀገም ዘሎ ነገር ኣይኮነን በል ናይ መወዳእታ መልሲዶ ክነግረካ ኣይኮንኒ ምስ በለቶ ኢልኪ ጽቡቕ ኣብ ዝገዛ ኣፄ በብሓደ እንዳውረልኩልኪ መውዓለ ህፃናት ክንቅይሮ ኢና ሰማይ ምድሪ ላገብ ኣይክሰደክኒ ካብ ድሕሪ ሕጂ ናትካ ዓለም እዚ ገዛ እዩ ብጌጋ ፀሓይ ይኹን ብርሃን ናይ ደገ ክትርኢ ማለት ዘይሕሰብ እዩ ዋላ ሓደ ዝሓርሶ ግራት የብለይ ዝኩስኩሶ መሬት ዘፍርየሉ ትካል ስራሐይ ንኣኸ ምሕላው ጥራሕ ክኸውን እዩ ግና ብሓይሊ ኮፍ ከም ትብሊ እንተ ገይረ ምስናይ ስቃዩ ንመወዳእታ ግዜ ክትሓስብሉ ዕድል ክህበኪ ኣይተሓዝለይ ከዓ ውሽጢ ፍቅሪ ስለ ዝበርትኣኒ ደፊኡ ደፋፊኡ ስምዒት ቋፅር ስለ ዘይከኣልኩ መልሳ ከይሰምዐም ካብቲ ክፍሊ ወፀ ደቅ ገዙን እሳሚ ከከበ ክደልዩ ኣፋሕ ዝበሎ ቦታ ደኻም ጥራሕ ተሸኪሞም በብሓደ ደበክ ምስ በሉ ብሓንቆታ ክትፅበዮም ፀንሐ ካብ ሓደ ማሓደም ገለ ድሓይ ከምፅኢሉ ተስፋ ስለ ዝነበሮ ንዕለቱ ቀምሲሉ ድኣተረፈም ብጣዕሚ ሓረቐ ተበሳጨወ ካብ ኩሉ ዝሕርቆ ግና በዘይ ቀልዓለም እንዳሓልዩላ ዝጎደላ ዘይብላ ምሕዳማዩ ኣብ ምንቲ ኣትያ እንታይ ውሒጥዋ ይኸውን እንዳበለ ልዕሊ ዓቐን ሓሰበ ተወጠረ ግና ፍታሕ ክኾኑ ኣይተርአየን ደቂ ገዝኡ ንሳሚ ማዕረክ እንደዚ ምሕሳቡ ናይ ነገር ድሓን ከም ዘይኮን ኣይሰሓቱን ይፈቶይ ዝብል ትዕዝብቲ ካብ ዝወስዱን ቀኒም እዩ ሕጂ ድማ ኩነታቱ ምስርኣይ ይፈትዋ ጥራሕ ዘይኮነስ ብፍቕራ ይቃፀል እምበር ስምዓን ዶ ሳሚ ሓቀይ ዶ ኣመና ትጭንቐላ ኣለኻ ንዛጓል ንሕናይ ሰብ ወገና እያ ብድሌታ ካብ ወፅእ ሕዳ ክትብል ዘይትፍትን ወላስ ንሕና ዘይንፈልጦ ነገር ኣሎ ምስ በለ ወዲ ገዝኡ ኣንተ ሓወይ ከመይ ዘይጭንቐላ ኣይ ሕፃን ቆልዓ እንድያ ግዲ ድሓር ድማ መንድዩ ዝኣልኒ ዝከናኸነኒ ምሳዳ ኣይኮነትን ጭሕመይ ካይተረፈ ትሰደለይ ምጭናቕ ከማነ እንዳዋሓዳ ምስ በል ኦይ ወራይ ጥዕና ሓገበር ኣብ ዝኣተወቶ ኣቲና አንጠልጢና ከነምፀና እንዳበለ ብድድ በለ ኤደን በብኽያት እግርታ ጥራሕ ዘይኮነስ እንኮላይ ነቲ ኣራት ኣጠልቅያትዮም ኣብዚ ተወፅኦ ዓዘቕተን እታ ልዕሊ ማንም ነገር ኣፍራሓ የግዳስ ብሓይሉ ድሌት ይግበርድ እምበር ፈፂመ ዘይፈቶ ክንስ ኣይቀበሎኒ ኣብ ዝብል መደምደምታ ምስናይ ፍርሓት ዓበፅሐት ነዚ ምስ ሰምዐ ኤስሮም ብክብረት ካብ ዓበኽ ምባል ከምቲ ዝሓሰበ ክፍፅም ናብቲ ዓራት ገፁ ናይ ኣላይ ከምቹ እንዳውፅአ ክስጉም ምስ ረኣየት ብፍርሓት አንቀጥቂጣ ብዘይ ልባ ነቲ ገዛ ኣውያት ገበረቶም ግና ንምንታይ ብስፒከር ተደጊፋ ዘይተኣዊ ዝሰምዓ ሰብ የለን ምእንቲ ርእሱን እቲ ገዛውቲ እንዳ ሃፍታማትን ብጌጋ ከሰብ ዝዛውራ ኣይኮነን
زأويت أنت أويت زقارت أنت قارت أسمع عماتر في الدخام قرر ملحها طرحيهم أبتقى داك قرابة أبزمت سألهم نزا بجاخات بالقال أبكال إتميتي جيزي تسأوي عتاتخونيام نقلتون أو حنقولا بحيلك أمتسوا كله أسلا أو جلاس لجمرة أشابه حراس نبرة تغييرا حيل بين كم زمسا أزكير وانو بس أقرو أيتوال بأزنو انداوت أتات بس أفرا غيرا بحانا جيرا نخيسا نخاخيسا دافئا كابت كفلوات سأت تهجابت أسل زنبرات ولا حانت أتقبر نزو أمنس سلزنبرو سلزي تهدالوا تهجابت لزوات سأت كهتسو أي بالله أي ستاكوينيو دمون تيف تيف يبل نبره بربر اندابله زلو حيلو تتقيمو هزوا انداوت چچا كابت كفلي مسوصام نگليم عفانيوم نگليم دما يعرف الوم سلازنبره نتيز صوتو زنبر كارتا بتاتينوم ددهر بنحرت كويز نبرت ايدن ابلوم تماويتا كانشلو كفيتا انت تجبر اللون نبقالا يردعلن بزيس اني اغرانا بزمرحا نقرميت كاكند جلزكون او داتا ددهر كامغاي أديو ألون نعدل جناح سبز بزنبر تاكسي مس أجات أمام بزيلي بقاتين قرمت خير أنت حبرتوكا بزي مدومو نابيك خير أقرمت واكا أنت نبرة ألف أوداتي قويا كمزول مس أستوحل جنا موتر آتسيو كم أوف توجفو كابت كبابي تسورم بنفس حياوي بالتاكس سلتصنحه نتحم على صبق عليلا بحنقولا هيزاتا زنبرت قصرن واي سامي مسحبتو موبايلو طواويقو ناب سامي دوله يقداس سامي موبايلو قديفو اوشتي غزا بزعبا اندا تጨነቀ ابت افكان شلو يم ادوس لزنبر اي سمعن دغزون كنتاتو مصر اي كيفتو كان بحدش امد لاي توافيروم بأجا حداغيم كافت مسبلتو داغما ملسيلان سلسربأ بوهودك سب 10 جيزي فاتين يخونيوم امو غزا ختفلتي انت خونكي كبصح كمسبلا انترفوشم غزاوتا انت زيكو نمبر بين كتبلهم اوتيستا زغورو طفيو اند حساو كلغنا موبايلو دمس مس اسمعت اتاكد ولا صنح قصرم خان مصر اي بتحغاس مس اقبلا هلو سمحوي انا ايدني مسبلت ات ايدن انباركمو غيركي سب يچنق ايتبل سقلكي شرب كتبلي قرب ابي لخ هجي اندابله قوت مسابزحه اتا سمحوي هجي نخموتات غيزي يبلين بناي بقال تاكسي قصر غيري زدوللكا زلخو عرشا غزا حبرو صبو غيركا هيزن نخمصي ملسو كيسمعت نوال تاكسي تليفون اقبلت ولا قبلحاتو انت زي تردو سامي أدرشا هيو بترباز كس بجمرة